በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንዕ እስትንፋስ ስለዝዓደለና ክብርን ምስጋናን አምልኮን ውዳሴን ንዘለዓለም ንዕይ ይኹኖ። ከምኡውን ነታ ርህርህተ ሊና ቅድስተ ቅዱሳን ንጽህተ ንጹሃን ወላዲት አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ጸጋ ብዝሃቦም ማዕርግ ከከም ማዕርጎም ክብርን ምስጋናን ንዘለዓለም ንዖም ይኹን አሜን። 5 ሰነ ናይ ዕለቱ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ። ዚክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወርሓዊ በዓል አቡነ ገብረ መንፈስ ቅዱስ እዩ። በረኸትን ረድኤትን ናይ ጻድቅ አቡነ ገብረ መንፈስ ቅዱስ ምስ ኩላትና ይኹን። ዝተባረኸን ዝተቐደሰን መዓልቲ ይግበረልና አሜን። እንኳዕ ድማ ናብ ሓያል ሰማዕት ቅዱስ ቡሰይን ዓመታዊ ናይ ዕረፍቲ በዓል ብሰላም ኣብፅሐኩም ኣብፅሐና አሜን። ቅዱስ አባ ቡሰይ ሰማዕት ቅዱስ አቡና ካብ ኣብ ዘመነ ሰማዕታት ዝነበሩ ምቁራት ፍረታት ሓደን ቀንድን እዩ። ጥንቱ ነገሩኸ ከመ እዩ እንተበልና ኣብ 300 ክፍለ ዘመን መወዳእታ ኣከባቢ ታግሕስጦስን ክሪስን ዝበሃሉ ክርስቲያን ነበሩ። ብቕኑዕ ኣብ ናይ ጽድቂ ጎደና እኳ እንተነበሩ ድሕሪ መርዓ ን18 ዓመታት ምውላድ ኣይከኣሉን። ን18 ዓመት ልመናኦም ዝተመልከተ እግዚአብሔር ቅዱስ ገብርኤልን ልኢኹ ኣበሰሮም። እዚ ህፃን ንሰማዕትነት ስለ ዝተመርፀ ቡሰይ በሎም። ቡሰይ ምስ ተወልደ ኣብ 7 ዓመቱ ወለዱ ይመሃር ኢሎም ናብ ገዳም ወሰድዎ እሞ ኣብ ውሽጢ ገዳም መጻሕፍቲ ኣጽኒዑ ዲቁና ተሾመ። ናብ ዓለም ተመለስ እንተበልዎ እምቢ በለ። ምስ መንፈሳዊ ሓው ቅዱስ ጴጥሮስ ን21 ዓመታት ብድንግልና ብተጋድሎ ጾሙን ጸሎትን እንዳዘውተሩ ነበሩ። ቅዱስ ቡሰይ ን28 ዓመት ኣብ ዝመልኦ ጊዜ መልኣኽ ዝተዛረቦ ናይ ትንቢት ዘመን በጽሐ። ብዙሓት ምእመናን ክርስቲያን ብምዃኖም ጥራሕ ተሓረዱ፣ ናብ እሳት እውን ተደርበዩ። ሞት ዝፈርሑ ድማ ናብ ፈቐዶ ዱር ገደል ተሰደዱ። ቅዱስ ቡሰይ እውን ብዝፈልጥዎ ሰባት ተኸሲሱ ንፍርዲ ቀረበ። ኣጋጣሚ ካብ ሰማይ ፍጡነ ረድኤት ወሊቀ መላእክት ቅዱስ ገብርኤል መጸሞ ኣጅኻ ኣነስ ጋብ መጨረሽታ ምሳኻ እየ በሎ። ናይ ጾር መኮንን ወይ ከዓ ሓላፊ ንክርስቶስ ንኽኽሕድ ሓባበሎ እሞ እዚ ቅዱስ ግን እቶም ጣዖታት ናይ ኣጋንንቲ መሕደሪ ምዃኖም ብጋህዲ ነገሮ። መኮንን ድማ ተባሳጭዩ ወተሃደራቱ ንኽጭምቅዎ ኣዘዘ። ንኽሃርምዎ ማለት እዩ። ደሙ እንዳወረደ ገረፍዎ። ብቕድሚትን ብድሕሪትን ብብረት ብኹናት ገይሮም ስጋኡ ጨፍሊቖም ናብቲ ውሽጢ እስሪ ቤት ደርቢዎ። ሊቀ መላእክት መጺኡ ድማ ዳህሲሱ ኣድሓኖ። መኮንን ንዕኡ ብምስቃዩ ደኸመ። ናይ ቅዱሳን ህይወት ግርም እዩ ዝብል እሞ ተገራፊ ከሎ ገራፊ ስቃይ ዝቕበል እንከሎ ኣሰቃይ ይደክም። ነዚ እዩ መስለኒ ኣባ ጽጌ ድንግል እመዓዛ ጽጌች ድንግል ውስተ ኣውደ ስምዕ ዘሰክረ ውግረተ ኣእባንኒ ይመስሎ ሓሰረ እሳትኒ ማየ ባህረ ቆሪረ ዝበለ። ንቅዱስ ቡሰይ ካብ ሓደ መኮንን ናብ ካልእ እንዳመላለሱ ኣሰቃይዎ። ኣካሉ ቆራረጽዎ። ብዓይኑ ብጋለ ሓፂን ኣውፅእዎ። ኣብ ምጣድ ቆለውዎ። ኣብ ውሽጢ ጋን ቀተልዎ። ንሱ ግን ብፈጣሪኡ ፍቕሪ ዝጸንዐ እዩ እሞ ንኹሉ ተዓገሰ። በዚ ኩሉ ናይ ስቃይ ዓመታት ቁራሽ ባኒ እኳ ኣይተዓመምን።
بتأميت قطعوا أمبر آيات عموان مالت أهابو مالتو نعوغين مقبو نايكروسس من برام أب مجرشتاو نقصو ديوكليطيانوس كسادو بسيفي أهرمو سقاون استغرط كسادون أوشتي قوما ويكاقان يأتو ومو نايزي قدوس أكل زحازت قان قوما جن بناي እግዚአብሔር ቸርነት ولا حدا كيتشكما أب مريت حف بلد كاب مريت حف بلد نعيسرا معلتي تقعيزا كاب سوريا جبسي بوها بصحت كريستيان تقبلهم دما مسكفتو ناي قدوس بوسي رؤسن كسادون تتابيقو رخبو بخبر دما يعرفو بركاتنا أبونا بوسي مسكلاتنا يخون أمين قدوس يعقوب كمون بزي معلتي صادق انت تأماني استبهاله ناي مبرق سب قدوس يعقوب زخري يقبرلو قدوس يعقوب قسطنطنية أكبابي أبوشتي برخا زنبر أبويو كاب قدسنا هيوتو بزحلفة بدفارنتو طبعاتو يفلت أب 340 عامة مرات نشتو قسطنطينوس أريوساوي أب زخوانة جزي إزي أبو بقلت إيغسيس ويو بزي مخنيات مكرا تقبلا تأثرا تقرفا እግዚአብሔርም ድማ ንመናፍቅ ንጉስ ንውግ ኣብ ዝወፀ ግዜ ቀዘፎ እዚ ቅዱስ በዚ መዓልቲ ዓሪፉ ናብ ዝፈትዎ ክርስቶስ ከዳ ሩራ ኣምላኽና ካብ ናይ ሰማዕታት ቅዱሳን ቅዱስ ቡሰይን ቅዱስ ያዕቆብን በረኸት የሳትፈና ብልማኖኦም ድማ ይቕረ ይበለልና አሜን በረኸቶም ይሕደረና ትብዓቶም ይዓድለና መድኃኔዓለም አሜን ሰነ ሓሙሽተ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አባ ቡሰይ ሓያል ሰማዕት ቅድስቲ ማርታ ለባሲተ ክርስቶስ በቅድስና ዝተወደሰት ኣብ ስደት ዝዓረፈት አደያ ቅዱስ ያዕቆብ ምስራቃዊ ቅዱስ ቢፋሞን ሰማዕት ቅዱስ መቃርስ ሰማዕት ቅዱስ መርቆሬዎስና ማሕበሩ ሰማዕታት ወርሓዊ በዓላት ቅዱስ ጴጥሮስ ሊቀ ሐዋርያት ቅዱስ ጳውሎስ ሐዋርያ አቡነ ገብረ መንፈስ ቅዱስ ቅዱስ ዮሐኒ ኢትዮጵያዊ ቅዱስ አሞኒ ዘነሒሶ ቅድስት አውጋንያ ሰማዕትን ጻድቅን አሜን ካብታ ፍቅሪ ክርስቶስ ዝፈልየና ምን እዩ ከም መን ከእዩ ምእንተኻ ሙሉ መዓልቲ ንቀተል ኣለና ከም አባጊዕ መሕረድውን ተቆፂርና ዝብል ጽሑፍ ዘሎ ጭንቀት ዶ ጸበባ ዶ ስደት ዶ ጥሜት ዶ ዕርቃን ዶ ፍርሕ ዶ ወይ ሰይፊ ሞት ኮነ ወይ ህይወት መላእክቲ ኮኑ ወይ ገዛእቲ ዘሎ ኮነ ወይ ዝመጽእ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ ካልእ ፍጥረት እውን እንተኾነ ካብታ ኣብ ክርስቶስ ጎይታና ዘላ ፍቅሪ ኣምላኽ ከቶ ዝክፈልየና ከም ዘይኮነሉ ኣረጊጸ ኣለኹ እሞ በዚ ኩሉ በቲ ዘፍቀረና ኣጸቢቕና ንስዕሪና በላም ሮሜ ኣብ ሮሜ ምዕራፍ 8 ካብ ፍቕዲ 35 ክሳብ 38 ይምለን ክነብብኒ ይግበአና አሜን በረኸትን ረድኤትን ናይ ኩሎም ቅዱሳና ምስኩላትና ይኹን ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ዝወደቐ ዝነጠበ ቃል ኮነ ዜማ ኩሉ በአፈ ቅዱሳን ትጓን መላእክት ተአረመለይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን